በስመ ኣብ ወልደ መንፈስ ቅዱስ። ኣንታ ክንደይ ሰንፉ። ኣይ፣ ሰላማት ኩላኹም ትሰምዑ ዘለኹም፣ እዚ ክትርእይዎን ትሰምዕዎ ዝጸናሕኩም ኣብ ኣዲስ ኣበባ ብወያነ ዝተኻየደ ኣኼባ ዘርኢ ቪድዮ እዩ ነይሩ። እታ ደርፊ ከዓ ከምታ ዝሰማዕኩማ እያ። ነታ ዝተቐድሐት ደርፊ ሰሚዑ ዘይተገረመ ኤርትራዊ ክህሉ ኢልካ ኣይትጽበን ኢኻ። ምኽንያቱ እታ ደርፍስ ካብተን ኣለዋ ዝበሃላ ቀዳሞት ስርዓት ሃገራውያን ደርፍታት ናይ ኤርትራ እያ። ብህቡብ ድምጻዊ ዳዊት ተኽለሰንበት ዝተደርፈት ኮይና፣ ንሪሙ ንሃገሩ ንሃገረ ኤርትራ ዝተደርፈላ እያ። ሕጂ በቶም ንኽፋል መሬት ናይዛ ዝተደርፈላ ሃገር፣ ሃገረ ኤርትራ፣ ጎቢጦም ዘለዉ ጸላእቲ፣ ንትግራየ፣ ወያናየ፣ መለሰየ እናተባህለ ክድረፍ ኣዝዩ ዘሕንኽን ዘሕፍርን ዘገርምን እዩ። ገበን እውን እዩ። እቲ ናይ መሬት ወራር ከይኣኽሎም ናይ ስነ ጥበብን ታሪኽን መንነትን ባህልን ወራር ይፍጽሙ ኣለዉ። በቲ ጸቢብ ኣተሓሳስባኦም ግዜ ምስ በልዐ እቲ ካብ ኤርትራን ኤርትራውያንን ዝቐድሕዎን ዝሰረቕዎን ዝወረርዎን ክንወርሶ ኢና፣ ዋናታቱ ክንከውን ኢና፣ ግዜ ምስ በልዐ ኢሎም ስለ ዝሓስቡ እዮም ኣብ ከምዚ ዓይነት ገበንን ኣብ ናይ እከይ ስራሕ ቀጻሊ ዝዋፈሩ። በቃ ከም ባህሊ እዩ ተኾስኪሱ። እዚ ኸኣ ብዝተፈላለየ መንገዲ ዝረኣናዮን ንሪኦን ዘለና እዩ። ንኣብነት ህዝባዊ ግንባር ምሂሩ ኣዕጢቑ ኣብ መወዳእታ ኸኣ ናብ ኣዲስ ኣበባ ሓንጊሩ የእትዩ ክንሱ ሳላ ናይ ኤርትራ ናጻ ኮይና፣ ክምሃሩን ተመክሮን ክወስዱን ናብ ኤርትራ መጺኦም ክንሶም ኣብ ሻድሻይ ወራር ሳላናዮም ድሒኖም እምበር ሰውራ ኤርትራ ነበርያ ነበርየ ምስ ኾነ ነይሩ። ስእልታትን ስነ ጥበብን ናይ ኤርትራ ሰሪቖም ቀዲሖም ተገምጢሎም ንሳቶም ከም ዝፈጠርዎ ይዛረቡን ይጀሃሩን። እቲ ትግርኛ ዝበሃል ቋንቋ ዝዛረብዎ ንሕና ኢና ዋናታቱ፣ ካባና እዩ ተፈጢሩ ወዘተ እናበሉ ዝዛረቡን ዝሕስዉን ውሑዳት ኣይኮኑን። መሲልዎም እምበር ንዝተሰነደ ነገር ታሪኽ ኣብዚ ሕጂ እዋን ኣብዚ ግዜ እዚ ብደረቕን ብተንቀሳቓሲ ስእልን ብዶኪመንታት ዝተሰነደ ታሪኽ፣ ዓለም ዝፈልጦ ታሪኽ፣ ዋናታቱ ፍሉጥ ዝኾነ ታሪኽ ሓስዮም ሓሳስዮም ከምቲ 3000 ዓመት ጽውጽዋይ እናበሉ ቀደም ከደናግሩ ዝፈተንዎ ኣብዚ ዘለናዮ ምዕቡል ግዜ ክሰርሕ እዩ ኢሎም ዝሓስቡ እንተኾይኖም ይጋገዩ ኣለዉ። ብኣንጻሩ ከምቲ ዝሓሰብዎ ዘይናቶም ሰሪቖም ክወርሱ ዘይኮኑ እቲ ናይ ሓሶትን ስርቅን ቀጠፍጠፍን ትንኩልናን ባህሎም ጎሊሑ ከም ዝረአን ዓለም ከም ዝፈልጦን እዩ ዝገብር። ሕጂ ናብታ ቪድዮ ክንምለስ። ብዙሓት ነታ ዝፈትዋ ደርፊ በዚኦም ተቐዲሓ ምስ ረኣዩ ብዙሕ ናይ ተቓውሞ ኮሜንታት ጽሒፎም ማለት እዩ ኣብቲ ቪድዮ። በቲ ሓደ ሸነኽ ከኣ እቶም ኢትዮጵያውያን ካብ ክልል ትግራይ ዝመጹ ኣብ ክንዲ ዝስተሩ መሊሶም ከይሓፍሩ ገተርተር ክብሉ ኣብኡ ተራእዮም። ነቲ ስርቅን ክፍኣትን መመኽነይታ ከምጽሉ ይፍትኑ። ዘይደርፊ እዩ እንታይ ጸገሙ ገለ እናበሉ ይጽሕፉ ማለት እዩ። ሓደ ከም ኣብነት እዛ ኮሜንት እንተዓዘብካ፣ ኣዮ ኤርትራውያን ብጣዕሚ ተሕዝኑ። ደርፊ ተደጊሙ ኢልካስ ዝኹሉ ጠራዕራዕ ቁም ነገር እንደገዳ ስርሑ። ዋ፣ ወዮ ኤርትራውያን ቁም ነገር ሰሪሖም ደርፎምን ስነ ጥበቡን ተሰሪቑ። በቲ ዝተሰርቀን ዝተቐድሐን መሊስኩም እናተሓበንኩምስ ተገምጢልኩም ቁም ነገር ስርሑ ኢልካ ዘረባ እንታይ? ቴማታት እዮም። ነገሩ ብደርፊ እንዲኹም ትነብሩ፣ ደርፊ ንዓኹም ካልእ ነገር እዩ። ወዮ ከም ዓቢ ነገር ኮይኑስ ተሰሪቑ እንደናሃለ። ናይ ሓደ ሳክት ነገር ዘይረብሕ ነገር እንተኾይኑ እንታይ ኢልካ ኢኻ ክትቀድሖ ወይ ክትደግሞ? ካብ በልኩምስ እቲ ትጽሕፍዎ ዘለኹም ፊደል ናትና ስለ ዝኾነ ግደፉልና። ትዛረብዎ ዘለኹም ቋንቋ እውን ግደፉልና። ቀዳማይ ነገር ቋንቋ ትብሎ ዘላ ኣይንፈልጦን ኢና። ቋንቋ ዝበሃል ኣይንፈልጥን ኢና። ንሕና ቋንቋ ትግርኛ ኢና ንዛረብ። ሓደ ካብተን ኣብ ሃገረ ኤርትራ ዝዝረብ ቋንቋ እዩ። ትግርኛ ኸኣ መበቆሉ ኣብ መሬት ኤርትራ እምበር ኣብ መሬት ኢትዮጵያ ኣይኮነን። እዚ ጽንሕ ኢልና ክንትንክፎ ክንፍትን ኢና። ኣብ መወዳእታ እንታይ ይብል እዚ ኢትዮጵያዊ? ዳዊት ሽላን ከኣ ትግራዋይ እዩ። እንተ ደገሞ ናይ ሓዉ እዩ ደጊሙ። እቲ ደርፍታት ከይኣክል ሕጂ ኸኣ ሰብና ክሰርቁልና ድሓን ኣሎ። ዳዊት ተኽለሰንበት ወይ ዳዊት ሽላን ኩሩዕ ሕቡን ኤርትራዊ እምበር እዚ ትግራዋይ ትብሎ ዘለኻ ናይ ክልል ኢትዮጵያ መንነት ዝበሃል የብሉን። እታ ደርፊ ተተደግመት ከኣ ብኤርትራውያን የሕዋቱ ኣብ ናይ ኤርትራውያን ሃገራዊ በዓላት እዩ ዝተደግመ እምበር በቶም መሬት ሃገሩ ኤርትራ ጎቢጦም ዘለዉ ወያናየ፣ ትግራዋየ፣ መለሰየ እናበለት ኣይኮነትን ትድገም። ብዝኾነ እዛ ናይ ቋንቋ ትግርኛን እዛ መመሪጾም ኤርትራውያን ስለምንታይ ከስግርዎም ይፍትኑ ዝብላ ነጥባት ጽንሕ ኢልና ኣሕጽር ኣቢልና ክንትንክፎ ክንፍትን ኢና። ሕጂ ግና ሓንቲ ኣዝዩ ዘተሓሳስብ ነገር እንተሎ፣ እቲ ዘይናትካ ምውሳድን ምስራቕን ከም ንቡርን ቅቡልን ነገር ምውሳዱን። እንኳዕ ዶ ከምዚ ዓይነት ሃገራዊ ደርፊ ንሃገር ኢላ ዝተደርፈት ደርፊ ኣብኣ ከላ ክትቀድሓ፣ ዋላ ተመሳሳሊ ህርመት ወይ ዜማ ናይ ካልእ ደርፊ እንተወሲድካ ብሕጊ ዘሕትት እዩ። ዘሕትት እዩ። ንኣብነት እዚ ኤሚነም ንውሰዶ። ሓደ ካብቶም ህቡባት ኣብ ታሪኽ ሂፕ ሆፕ ወይ ራፕ ካብቶም ቀዳሞት 10 ዝስራዕ ሙዚቀኛ ኣርቲስት እዩ። ቅድሚ ቁሩብ ዓመታት ናይ ኒውዚላንድ ሃገራዊ ሰልፊ ናሽናል ፓርቲ ንሓንቲ ናይ ኤሚነም ደርፊ ዝመሳሰል ህርመት ኣብ ናይ ምርጫ ካምፔን ኣብ ሬክላም ስለ ዝተጠቐሙ ብሕጊ ተሓቲቶም። ናብ ቤት ፍርዲ እውን በጺሑ እቲ ጉዳይ። I'm now going to play the sound recording which embodies the musical work እዚ እቲ ጠበቓ እዩ ኣብቲ ኮርት ሩም ነቶም ፈራዶን ጠበቓታት ሕጂ ክውላዕ እታ ደርፊ ናይ ኤሚነም ይብላ ኣሎ፣ Lose Yourself ትበሃል። One shot, one opportunity to seize everything you ever wanted. One moment. ጽንሕ ኢሉ ኸዓ እታ ዝተቐድሐት ክውላዓሎም እዩ። ኤሚነም-ኤስክ ትበሃል። And so now I'm just going to play Eminem-esque. ሕጂ ዝሓለፈ ወርሒ እቲ ፍርዲ ተዋሂቡ፣ ኤሚነም ከኣ ስዒሩ። ናይ ኮፒራይት ሕጊ ብምጥሓስ ልዕሊ ፍርቂ ሚልዮን፣ 600,000 ናይቲ ዓዲ ዶላር መቕጻዕቲ ተዋሂቦም ማለት እዩ፣ እቶም ናይ ኒውዚላንድ ሃገራዊ ሰልፊ። ሕጂስ ገበን ከም ምዃኑ ክንርእዮም ኢና ከም ኣብነት ነምጽኦ። ስርቅስ ገበን እዩ። ዘይናትካ ቀዲሕካ ናተይ እዩ ምባል ገበን እዩ። እዚ ናይ ኤሚነም ከኣ እቲ ህርመት እዩ ጥራሕ ነይሩ። ከምዚ ናይ ዳዊት ሽላን ደርፊ ህርመቱ፣ ግጥሙ፣ ዜምኡ ተቐዲሑ ተዝኸውን እሞ እቲ መቕጻዕቲ ብተዓጻጻፊ ምስ ዝያደ ነይሩ። ሕጂ ናብታ ናይ ትግርኛ ነጥቢ ክንመጽእ፣ ትግርኛ መበቆሉ ኣብ መሬት ኤርትራ እምበር ኣብ መሬት ኢትዮጵያ ኣይኮነን። ኣብ ሙሉእ ኢትዮጵያ ክልል ትግራይ ኣብኡ ሓዊስካ ማለት እዩ ትግርኛ ዝበሃል ብሄር የለን። ትግርኛ ኣብ ኤርትራ እዩ ዘሎ። ቋንቋ ትግርኛ ከኣ ይዛረቡ። ከምዚ እንግሊሽ ማለት እዩ። ከም ቋንቋ እንግሊሽ ኣሎ፣ እንግሊሽ ቋንቋ ኣሎ። ከም ህዝቢ ከኣ ዘ እንግሊሽ ይበሃሉ። ሓይልን ጽልዋን ስለ ዝነበሮም ከኣ እቲ ቋንቋኦም ኣብ ዝተፈላለየ ክፋል ዓለም ከም ዘስፋሕፍሕ ገይሮም። ኤርትራውያን ከኣ ከምኡ፣ እቶም ናይ ቀደም ኣቦታትና ኣዝዮም ሓያላትን በላሕትን ጸለውትን እዮም ነይሮም። ብኸምኡ እዮም ከኣ ቋንቋና ትግርኛ ከስፋሕፍሕ ክኢሉ። ሕጂ ኣቦታትና ዝመሃርዎም ተገምጢሎም ናይና እዩ፣ ንሕና ኢና ፈጢርና ይብሉ። ከምዚ ሕጂ ንሪኦ ዘለና እዩ። ደርፍታትን ስነ ጥበብን ናይ ኤርትራ ቀዲሖም ናይና እዩ፣ ንሕና ኢና ማ ፈጢርናዮ ዝብሉ ዘለዉ። እቲ ሓቂ ግን እቲ እሳቶም ዝዛረብዎ ቋንቋ ካብ ናትና ዝተፈልየ እዩ። ይዝከረኒ ንእሽተይ ከለኹ ኣብ ዓድና ሓደ ኢትዮጵያዊ ነይሩ። ስሙ ክዕቀበሉ ገረቸኣሎ ክንብሎ ኢና። ዋላ እቲ ቀንዲ ሽሙ እውን ካብኡ ርሕቕ ኢሉ ኣይኮነን። ብዝኾነ እቲ እዚ ገረቸኣሎ ክዛረብ ከሎስ ዋላ ዘይርድኣኒ ነይሩ፣ ኣይርድኣኒ ነይሩ። ሕጂ ነዚ ዓርከይ እዚ ገረቸኣሎሲ ስለምንታይ እዩ ከምዚ ዓይነት ኣዘራርባ ዝዛረብ ዘሎ? እንታይ ይኹን? ትቕብል ኣቢሉ እዚ ዓርከይ ከኣ ገረቸኣሎ ቋንቋ ትግራይ እዩ ዝዛረብ። ቋንቋ ትግራይ ካብ ቋንቋ ትግርኛ ዝተፈልየ እዩ። ብኸመይ ደኣ ከምኡ ኮይኑ ይብሎ። ቀደም ካብ ስግር መረብ ኣብዚ ሕጂ ክልል ትግራይ ዝበሃል ናይ ኢትዮጵያ ቦታ ክጓሰዩ ክሽቅሉ ኢሎም ዝመፁ ነይሮም። ሕጂ ኣድማዒ ስራሕ ክሰርሑ መታን እቲ ቋንቋና ትግርኛ ክመሃርዎ ወሲኖም እቶም ኣቦታትና ማለት እዩ። ምክንያቱ ኣይፈልጥዎን ነይሮም፣ እቲ ቋንቋስ ኣይፈልጥዎን ነይሮም። ኣብ መንጎ እቲ ኮርስ ናይ ትግርኛ እናመሃርዎም ከለዉ እቶም ጓሶት ስርቅን ቀጠፍጠፍን ስለ ዘብዝሑ ኣባሪሮሞም ናብ ዓዶም ከም ዝምለሱ ገይሮሞም። ሕጂ እቲ ናይ ትግርኛ ኮርስ ከይወድኡ እዮም ናብ ዓዶም ኮይኖም። ኣብ ዓዶም ኮይኖም ከዓ ነቲ ቋንቋና ክፈታትንዎ ይፍትኑ፣ ይቆልሕዎ ማለት እዩ። ሕጂ ካብኡ እዩ ዝብገስ ይብለኒ። ብሓፂሩ እቲ ውፅኢት ናይታ ንእሽተይ ዝተምሃርዋ ቅድሚ ምስጓጎም ድሕሪኡ ከዓ እቲ ክቆልሕዎ ዝፈተኑን ውፅኢቱ እዚ ዝስዕብ እዩ። ፈታው ሓቂ፣ ፈታው ሓቂ፣ ኣይፈታው ማዕረ። ፈታው ሓቂ፣ ፈታው ሓቂ፣ ኣይፈታው ማዕረ።